ሰላም ብሩኻት ቅዱሳን፣ ኣብ ዘለኹምዎ በዚ ሚድያ እዚ ትከታተሉና ዘለኹም ብሩኻት ኣሕዋት፣ ሕጂ ድማ ካብቲ ዝሓለፈ ቀጺልና እዚኣ ሻውዐይቲ ክፋልና ኢና ንመሃር ዘለና። ኣብተን ቀዳሞት ክልተ ብዛዕባ ኣብ መንጎ ኣይሁድን ኣብ መንጎ ኣህዛብን ማሕበር ኣምላኽን ዘሎ ፍልልያት ርኢና። ንቓል እግዚኣብሄር ድማ ከመይ ጌርና እቲ ንኣይሁድ ዝኾነ ንኣይሁድ፣ ንማሕበር ኣምላኽ ዝኾነ ንማሕበር ኣምላኽ መቒልና ክንሪኦ ከም ዘለና ርኢናዮ ነርና። ብድሕሪኡ እውን እግዚኣብሄር ዝተመስገነ ይኹን ብዛዕባ ዲስፐንሴሽን ወይ ድማ ምቃል ግዜ ርኢና ነርና። ከመይ ገይሩ እግዚኣብሄር ኣብ ዘመኑ ንዕኡ ዝኾነ መልእኽቲ፣ ነንዘመኑ ዝኾነ መልእኽቲ፣ ነንቲ ምቃል ግዜ ዝኸውን መልእኽትን ንዕኡ ዝኸውን ኪዳናትን ንዕኡ ዝኸውን ሓሳባትን ከም ዘለዎ እሞ፣ ንሕና ኸዓ ኣብ ዘመንና፣ ማለት ኣብ ዘለናዮ ምቃል ግዜ ንዓና ዝኸውን መልእኽቲ ዘመነ ጸጋ ተባሂሉ እዩ ዝጽዋዕ። ኣብ ዘመንና እውን እንታይ ዓይነት መልእኽቲ ከም ዘለና ክንርኢ ፈቲንና ነርና። እግዚኣብሄር ዝተመስገነ ይኹን። ብድሕሪኡ እውን ሓሙሽተ ዓይነት ፍርድታት ከም ዘሎ፣ እቲ ፍርድታት ድማ በበይኑ ከም ምዃኑ፣ ገሊኡ ፍርዲ ንኣመንቲ ጥራይ ዝኾነ፣ ገሊኡ ፍርዲ ኸዓ ንዘይኣመንቲ ጥራይ ዝኾነ፣ ገሊኡ ፍርዲ ኸዓ ናይ መወዳእታ ፍርዲ ንኹሉ ሰብ ንመላእኽቲ እውን ዘጠቓለለ ኮይኑ፣ ገሊኡ ፍርዲ ኸዓ ኣብዚ ምድሪ እዚ ከለና ካብ ቅድስንኡ ምእንታን ክንማቐል እግዚኣብሄር በብመዓልቲ ዝገብሮ ፍርድታት እዩ። ስለዚ ነዚ እውን ርኢናዮ ነርና። እግዚኣብሄር ዝተመስገነ ይኹን። ስለዚ ኣብ መንጎ ፍርዲ እውን መቒልና ክንሪኦ ስለ ዘለና ንቓል እግዚኣብሄር ከይንደናገር፣ ነቲ ኩሉ ኣብ ቃል ኣምላኽ ተጻሒፉ ዘሎ ብቕንዕና መቒልና ተረዲእና፣ እቲ ንዓና ዝኾነ ንዓና ጌርና ክንወስዶ፣ ብኡ ኸዓ ክንመላለስ እግዚኣብሄር ክረድኣና ኢና ንምሃር ዘለና። እግዚኣብሄር ዝተመስገነ ይኹን። ኣብ ዝሓለፈ ትምህርተይ ማለት እዩ፣ ብዛዕባ ሕግን ጸጋን፣ ኣብ መንጎ ሕግን ኣብ መንጎ ጸጋን ዘሎ ፍልልይ ድማ ክንርኢ ፈቲንና ነርና። ቀዳመይቲ ክፋል ዝሓለፈ ተማሂርና ነርና። ሕጂ ኸዓ ካልኣይቲ ክፋል ኢና ክንምሃር። እግዚኣብሄር ዝተመስገነ ይኹን። ስለዚ ናይ ሎማዓንቲ ካልኣይቲ ክፋል ኣብ መንጎ ጸጋን ኣብ መንጎ ሕግን ዘሎ ፍልልያት ኢና ክንርኢ። እግዚኣብሄር ዝተመስገነ ይኹን። እቲ ኣብ መንጎ ሕግን ጸጋን ዘሎ ቅኑዕ ርክብ ክንርኢ ምእንታን ክንፍትን እግዚኣብሄር ዝተመስገነ ይኹን። ሰለስተ ኣበሃህላታት ኣሎ እዩ። እተን ሰለስተ ኣበሃህላታት እዚኣተን ብቕንዕና ክንርድአን ደስ ይብለኒ። ምኽንያቱ ሰለስቲኤን ደገፍቲ፣ ሰለስቲኤን መጽሓፍ ቅዱሳውያን ኣይኮናን። ነገር ግን ኣብ ተወሰነ እዋናት ኣብ ቤተ ክርስቲያን ወይ ድማ ኣብ ማሕበር ኣምላኽ ክንቀሳቐሳ ዝጸንሓ፣ ብኸፊሉ እውን ኣብ ዘለናዮ ዘመን ዝቀሳቐስ ዘሎ ምህሮ እዩ። ስለዚ እቲ ቀዳማይ ገለገለ ሰባት፣ ገለገለ መምሃራን ጸረ ሕጊ ኮይኖም ይወጹ እዮም። ንጸረ ሕጊ ኢለ ኣነ ክጠቕሶም ይኽእል። ካብቲ ዝብልዎ ነገር ድማ ኣብ ልዕሊ ኣመንቲ ዝገዝእ ሕጊ የልቦን ወይ ድማ ክህሉ ኣይግብኦምን እዩ ዝብል ስነ ሓሳብ እዩ። ኣብ ልዕሊ ኣመንቲ ወላ ሓንቲ ሕጊ ክገዝእ የብሉን፣ ክህሉ ኸዓ የብሉን ዝብል እዩ። ብኻልእ ኣበሃህላ ድማ ሕጊ ኣብ ልዕሊ ኣመንቲ ኣይገዝእን እዩ ወይ ድማ የለን። ኣማኒ ክጥምቶ ዝኽእል ወይ ድማ ከም ስታንዳርድ ክሪኦ ዝኽእል ሕጊ የለን ኢሎም ዝምግቱ ኣሕዋት እዮም። ኣመንቲ ብዘይ ግብሪ ወይ ብቕዓት ብነጻ ስለ ዝደሓኑ፣ ዝተቐደሰ ህይወት ክመርሑ እውን ኣየድልዮምን እዩ ዝብሉ እውን መምሃራን ካብ ቀደም ኣትሒዞም ነይሮም፣ ክሳዕ ሕጂ ኸዓ ኣለዉ። እዚ ኣበሃህላ እዚ እምበኣር ግጉይ ኣበሃህላ እዩ። ኣብ መጽሓፍ ቅዱስና ከም ዝረኣናዮ፣ ኣብታ ዝሓለፈት ትምህርተይ ከም ዝረኣኹሞ፣ ሕጊ ክብል ከሎ ኣብ ክልተ ኢና መቒልናዮ ነርና። ገለ ሰባት ኣብ ሰለስተ ይመቕልዎ እዮም፣ ኣነ ግን ኣብ ክልተ ክመቕሎ እዩ ጽቡቕ ኮይኑ ዝተረኣየኒ። ቀዳማይ ሕጊ ሞራላዊ ሕጊ ተባሂሉ እዩ ዝጽዋዕ፣ ወይ ድማ ናይ እግዚኣብሄር ባህሪ ዝኾነ፣ እግዚኣብሄር ብጽላት ብጽሙቕ ኣቢሉ ኣብ ጽላት እምኒ ጽሒፉ ንሙሴ ዝሃቦ ሞራላዊ ሕጊ ተባሂሉ ይጽዋዕ። እቲ ካልኣይ ሕጊ ድማ ሕጊ ቤተ መቕደስ፣ ሕጊ ስርዓታት ተባሂሉ ይጽዋዕ፣ ወይ ድማ ደቂ እስራኤል ኣብ ቤት መቕደስ ወይ እውን መስዋእቲ ክስውኡ ከለዉ ወይ እውን ገለን ከምትን ከምትን ክገብሩ ከለዉ እንታይ ክገብሩ ከም ዘለዎም ዝተዋህቦም ሕጊ እዩ። እቲ ሕጊ ስርዓታት ኣብ ክርስቶስ የሱስ መፈጸምታ ስለ ዝረኸበ ከም ክርስትያናት ንዓና ዝምልከት ኣይኮነን። ገንሸል ፋሲካ የሱስ ክርስቶስ ተሓሪዱ እዩ። እግዚኣብሄር ዝተመስገነ ይኹን። እቲ ሞራላዊ ሕጊ ግን ስቲል ናባና እውን ሰጊሩ እዩ። ግን ኣብ መጽሓፍ ቅዱስና ሕጊ ክብል ከሎ ነቲ ሕጊ ስርዓታት ኣይኮነን ዝዛረብ። ኣብ ገላትያ ይኹን ወይ እውን ኣብ ሮሜ ይኹን ኣብ ሓድሽ ኪዳን ብሓፈሽኡ ሕጊ ኢሉ ክዛረብ ክጅምር ከሎ ነተን ሞራላዊ ሕጊ እዩ ዝዛረብ። ንሕና ንዛረበሉ ዘሎና ከዓ እቲ ሞራላዊ ሕጊ ደኣ እምበር እቲ ሕጊ ስርዓታት ኣይኮነን። ንሱ መፈጸምታ ረኺቡ ኣብቲ መስቀል ጎይታና የሱስ ክርስቶስ ክመውት ከሎ ተፈጸመ ኢሉ ዝፈጸሞ ንዕኡ እዩ። ሽዑ ድማ እቲ መጋረጃ ቤት መቕደስ ኣብ ክልተ እዩ ተመቒሉ። ናይ ቤት መቕደስ ኣገልግሎት ይኹን ኣብኡ ዝነበረ ሕግን ስርዓታትን ይኹን ኣብኡ ዝነበረ ምጽራይ ሓጢኣት ይኹን ወይ ድማ ክህነት ይኹን ብምሉኡ እዚ መፈጸምታ ረኺቡ እዩ ኣብቲ መስቀል። እግዚኣብሔር ዝተመስገነ ይኹን። ስለዚ ንሕና ንዛረበሉ ዘለና ግን ሕጂ እቲ ሞራላዊ ሕጊ ተባሂሉ ዝጽዋዕ እቲ 10 ትእዛዛት እውን እዩ። እግዚኣብሔር ዝተመስገነ ይኹን። ስለዚ እዚ ኣባና ኣይገዝእን እዩ፣ ኣባና ኣይስልጥንን እዩ ዝብሉ መምሃራን ካብ መጀመርያ ካብቲ ዘመን ቀዳማይ ክፍለ ዘመን ጀሚሩ ክሳዕ ሕጂ እውን ዝቀላቐል ትምህርትታት እዩ። ንዕኡ ክተሓዋወሰና እዩ። መቒልና ምእንታን ክንሪኦ ኢና ንምሃር ዘለና። እግዚኣብሔር ዝተመስገነ ይኹን። ንኣታቶም ከምዚ ይብሎም፣ ንኣምላኽ ከም ዝፈልጥዎ ባዕሎም ይብሉ። ፍንፋናትን ዘይእዘዙን ንሰናይ ግብሪ ዘበለ ኩሉ እውን ዘይጠቕሙን ብምዃኖም ግና በቲ ግብሮም ይኽሕድዎ ኣለዉ ይብል ኣብ ቲቶስ 1:16። ነዞም ከምዚኦም ሰባት ንኣምላኽ ከም ዝፈልጥዎ ባዕላቶም ይብሉ ኣለዉ። ኣምላኽ ኣምላኽ እዮም ዝብሉ፣ መጽሓፍ ቅዱስ የንብቡ እዮም። ንኹሉ ነገር ናይ ኣምላኽ ነገር ድማ ናቶም ገይሮም ወስዶ። ፍንፋናት፣ ዘይእዘዙን ንሰናይ ግብሪ ዘበለ ኩሉ ዘይጠቕሙን ብምዃኖም ግና ይብለና። ብምዃኖም ግና ሰለስተ ነገራት ይህብዎም ዘሎ። ፍንፋናት እዮም፣ ዘይእዘዙ እዮም፣ ንሰናይ ግብሪ ከዓ ዘይጠቕሙን እዮም። ሰናይ ግብሪ ንክገብሩ ዘይጠቕሙ ፍንፋናትን ዘይእዘዙን ብምዃኖም በቲ ግብሮም ግን ይኽሕድዎ። ነቲ ንኣምኖ ኢና ዝብልዎ ኣምላኽ ኣብ ግብሪ ግን ኣብ ባይታ ግን ክኽሕድዎ ከለዉ ኢና ንርኢ እዩ ዝብል። ቲቶስ ምዕራፍ 1:16 ማለት እዩ። ኣብ ይሁዳ ምዕራፍ 1 ቁፅሪ 4 ድማ ከምዚ ዝብል ተጻሒፉ ኣሎ ብዛዕባ እዞም ሰባት እዚኣቶም። ገለ ሰባት ካብ ቀደም ነዚ ፍርዲ እዚ ዝተጻሕፉ ፍርሃት ኣምላኽ ዘይብሎም፣ ነቲ ጸጋ ኣምላኽና ናብ ርኽሰት ዝልውጥዎ፣ ነቲ ሓደ በይኑ ገዛእን ጎይታን የሱስ ክርስቶስ ዝኽሕድዎ ስሉኽ ኢሎም ኣትዮምኹም ኣለዉ ይብል። ነቲ ጸጋ ኣምላኽና ናብ ርኽሰት ዝልውጥዎ፣ ሽም ጸጋ እንዳጠቐሱ ወይ ድማ ናይ ጸጋ ነገራት እንዳጠቐሱ ብጸጋ እናበሉ፣ ነገር ግን ነቲ ጸጋስ ናብ ርኽሰት ዝቕይርዎ ወይ ድማ መገባብሮ ረብሓ ዝገብርዎ ይብል ይሁዳ ይዛረብ ብዛዕባ እዞም ሰባት እዚኣቶም። ብዙሕ ካልእ ጥቕስታት ተጻሒፉ ኣሎ ኣብ ካልኣይ ጴጥሮስ ይኹን ዋላ ኣብ ዕብራውያን። ነገር ግን በዘን ክልተ ነጥብታት እዚኣተን ክውድእ፣ ጸረ ሕጊ ተባሂሎም ይጽውዑ። ሕጊ ዝበሃል ኣባታቶም ክመልኽ ኣይደልይዎን። ክመልኽ ኤነሰንስ ከም ስታንዳርድ ክቐውም ኣይደልይዎን። ብዛዕባኡ ክሰምዑ ኣይደልዩን እዮም። ክህሉ እውን ኣይግብኦን በሃልቲ እዮም። ዝተቐደሰ ህይወት እውን ክመርሑ ኣይደልዩን እዮም። ናብኡ እውን ኣይጽዕቱን እዮም። ብዛዕባኡ እውን ኣይሓስቡን እዮም። ምኽንያቱ ነቲ ኩሉ ዘምጽዎ መርትዖታት ይኹን ወይ ድማ መጎተ ጸጋ ኣምላኽ ኢና ጸዲቕና፣ ብጸጋ ኣምላኽ ኢና ንነብር፣ ጸጋ ኣምላኽ እንዳበልካ ዝግበር ኣንጻር ሕጊ፣ ጸረ ሕጊ፣ ነቲ ሕጊ እውን ከም ናይ ኣምላኽ ባህርያት ዘይርእይዎ ሰባት እዮም። እቲ ካልኣይ ስርዓታውያን ተባሂሎም ይጽውዑ። እዚኦም ስርዓታውያን እዚኣቶም ድማ ኣመንቲ ናይ ሌዋውያን ስርዓታት ክሕልዉ ይግብኦም እዩ ዝብሉ ወይ ድማ ናይ ሙሴ ስርዓታት ነቲ ሕጊ፣ ነቲ ሞራላዊ ሕጊ ዘይኮነስ እንኮላይ ነቲ ስርዓታት ብዛዕባ ግዝረት ይኹን ብዛዕባ ካልእ ነገራት ናይ ሌዋውያን ስርዓታት ይኹን ቤተ መቕደስ ይኹን ካህን ይኹን ነዚ ብምሉኡ ክሕልውዎ ይግብኦም እዩ ኢሎም ዝምጉቱ ኣብቲ ቀዳማይ ክፍለ ዘመን ዝነበሩ፣ ኣብዚ ሕጂ ከዓኒ ብስርዓት ቤተ ክርስቲያን ተቐይሩ ዝመጸ ስርዓት ናይ ኣይሁድ ዘይኮነስ ስርዓት ናይ ቤተ ክርስቲያን ዘተኣታተዉ ሕግን ስርዓትን ዝመልኦ ዓቕልኻ ዘጽብብ ናይ ሕጊ ነገር ኣብ ቤተ ክርስቲያን ምስ ጸጋ ተሓዊሱ ምንባሩ እዩ፣ ምህላዉ እዩ ዘመልክት። ስለዚ ነዚ ኣብ ግብረ ሃዋርያት 15 ቁጽሪ 1 ክዛረብ ከሎ፣ ካብ ይሁዳ ዝወረዱ ሓያሎ ድማ ነቶም ኣሕዋት ከም ስርዓት ሙሴ እንተዘይተገዘርኩምሲ ክትድሕኑ ኣይኮነልኩምን ኢሎም መሃርዎም ይብለና። እምበኣር ኣብ ቤተ ክርስቲያን ነቶም ዝደሓኑ ሰባት፣ ነቶም ብእምነት ዝደሓኑ፣ ብጸጋ ጎይታና የሱስ ክርስቶስ ተቐቢሎም ዝደሓኑ ናታቶም መምሃራን መጺኦም። እዞም መምሃራን እዚኣቶም ድማ ንስርዓት ናይ ኣይሁድ ናብ እምነተ ክርስትና ዝእትዉ እዮም። ስለዚ ነቶም ኣመንቲ እንታይ ኢሎም ኣምሂሮሞም እዩ ዝብለና ዘሎ? ከም ስርዓት ሙሴ እንተዘይተገዘርኩም ክትድሕኑ ኣይትኽእሉን ኢኹም። ማለት ንዝደሓኑ ሰባት ኖ፣ ኖ፣ ክትድሕኑ ኣይትኽእሉን ኢኹም፣ ምኽንያቱ እዝን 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 ስርዓታት ተፍርሱ ኣለኹም ኢሎም ስለ ዝዛረቡ እዮም። ገለገለ ከዓ ቤተ ክርስቲያን ከምኡ ክኸውን ይኽእሉ እዮም። ኣብ ማሕበር ኣምላኽ፣ ማሕበር ባዕላ ብዘቆመቶ ስርዓት ምስ ምድሓን ኣተኣሳሲራ ክትምህረሉ ይከኣል እዩ። እዚ እውን ቅቡል ኣይኮነን። ስርዓታውያን ተባሂሎም ይጽውዑ። ጸረ ሕጊ እቲ ካልኣይ ደረጃ ከዓ ስርዓታውያን። እቶም ሳልሳይ ግን ኣጸቢቖም ዘገድሱኒ ሳልሳይ ሓደገኛ ዝኾነ ንሱ ከዓ ገላታውያን እዮም። እዞም ገላትያ ዝበሃሉ ወይ ድማ ገላትያውያን ኢለ ሰሚየዮም ዘለኹ ድማ እዚ ንሕግን ጸጋን ሓዋዊሶም ዝኸዱ፣ ሓዋዊሶም ዝምህሩ መምሃራን፣ ሓዋዊሱ ዝኸይድ ምእመን። ጽድቂ ዝመጽእ ብጸጋ እኳ እንተኾነ ግን ነቲ ሕጊ ንምሕላው እቲ ጸጋ ተዋሂብካ እምበር ሕግስ ናይ ግድን ክትሕልዎ ኣለካ በሃልቲ እዮም። እዚ ድማ ኣዝዩ ሓደገኛ ዝኾነ ትምህርቲ እዩ። ነቲ ሕጊ ከም መፍርሂን ከም ቅዱስን ከም ዓብዪ ዘይከኣል ስታንዳርድ ምዃኑ ይተርፍ። እቲ ጸጋ ከዓኒ ምሕረት ኣምላኽን ሕያውነት ጎይታናን ዘርኢ ክነሱ እቲ ሓርነቱ ይስእን። ክልቲኡ ኢኻ ሉዝ ትገብር። ሕጊ ሉዝ ትገብሮ ወይ ድማ ዓቕሚ ናይ ሕጊ ትቐትሎ፣ ከምኡ ከዓ ዓቕሚ ናይ ጸጋ ኢኻ ትቐትሎ። ነዚኣታቶም ኣብ መጽሓፍ ቅዱስ ክዛረበሎም ከሎ ከምዚ ይብለና። ኣብ ገላትያ 3 ካብ 2 ክሳዕ 6 ጳውሎስ ክገንሖም ከሎ ከምዚ ኢሉ፣ "ካባኻትኩም እዚ ጥራይ ክፈልጥ እደሊ ኣለኹ" ኢልዎም። "ብግብሪ ሕጊ ዶ ወይስ ብምስማዕ እምነት ኢኹም መንፈስ እተቐበልኩም?" መንፈስ ክትቅበሉ ከለኹም፣ ዳግም ክትውለዱ ከለኹም፣ ሪጀነሬት ክትኮኑ ከለኹም ስኒ ሕጊ ስለ ዝፈጸምኩም ዲኹምስ ወይስ ነቲ ጸጋ ጎይታና የሱስ ክርስቶስ ብእምነት ስለ ዝተቐበልኩሞ፣ ነቲ ጎይታና የሱስ ክርስቶስ ዝገበሮ መስዋእቲ ብእምነት ስለ ዝተቐበልኩሞ ዲኹም እቲ መንፈስ ኣምላኽ ናባኻትኩም ወሪዱስ፣ ወይስ ገለ ሰናይ ነገራት ስለ ዝገበርኩም እዩ እቲ መንፈስ ናባኻትኩም መጺኡ ኢሉ ይሓቶም። ከም ሕቶ መልክዕ ገይሩ እዩ ዝሓቶም። "ክሳዕ ክንድዚ ዶ ዓያሱ ኢኹም?" ይብሎም። "ብመንፈስ ጀሚርኩም ሲ ሕጂ ዶ ብስጋ ክትፍጽሙ ትደልዩ ኣለኹም?" ኣብ ገላትያ 3 እዩ ዘሎ እዚ። ብመንፈስ ጀሚርኩም። መንፈስ ኣምላኽ ናብ ልዕሊ ሰብ ዝመጽእ ኣብ ልዕሊ ኩሉ ነገር ንኸመላልሶ እዩ። ነገር ግን ነቲ ሕጊ እናጠመትካ ወይ ድማ ነዛ ሕጊ እዚኣ ፈጸምክዋ ኣይፈጸምክዋን፣ በዚኣ ኸድኩ ኣይከድኩን እናበልካ ዘይኮነስ፣ ነቲ ዝተሰቕለ የሱስ ክርስቶስ፣ ነቲ ዝተገብረልካ ሕያውነት፣ ነቲ ዝረኣየካ ፍቕሪ እናጠመትካ፣ ብፍቕሪ ተመጢጥካ፣ ብፍቕሪ ተማሪኽካ፣ ንዕኡ ህይወትካ እትውፍየሉ ናብራ ገዲፍኩም ሲ፣ ካልእ ንደቂ እስራኤል ዘማሰነ፣ ንደቂ እስራኤል ዝቐጽዐ፣ ንደቂ እስራኤል ተስፋ ዘቑረጸ ሕጊ እንዳጠመትኩም ክትከዱ ክሳዕ ክንድዚ ዶ ዓያሱ ኢኹም እዩ ዝብሎም ዘሎ ጳውሎስ ነዞም ገላታውያን ማለት እዩ። ሕጊ ምሂርዎም ኣይከደን ንሱ። ንሱ ክርስቶስ እዩ ምሂርዎም ከይዱ። እምበኣር እቲ ሕጊ ንበይኑ፣ እቲ ጸጋን ሓቅን ከዓ ንበይኑ ፈሊና ክንሪኦ እዩ መጽሓፍ ቅዱስ ዝምህረና። ሰብ ወይ ብጸጋን ሓቅን ክመላለስ እዩ ወይ ድማ ብሕጊ ክመላለስ እዩ። እቲ ሕጊ ዝኸደሉ ሃይወይ ካልእ፣ እቲ ጸጋን ሓቅን ዝኸደሉ ሃይወይ ድማ ካልእ እዩ። እቲ ጸጋን ሓቅን ናብ ህይወት ክመርሕ ከሎ፣ እቲ ሕጊ ግን ናብ ሞት ገጹ እዩ ዝመርሕ። ስለዚ በበይኖም ኣንጻር ዝኾኑ ዳይሬክሽን እዮም። ክልቲኦም ኣይራኸቡን እዮም። ነናቶም ወግዒ ኣለዎም፣ ነናቶም ዘመን ኣለዎም፣ ነናቶም ዕላማ ኣለዎም። ጎይታ ናብዚ ምድሪ እዚ ክመጽእ ከሎ ሕጊ እንዳፈጸምና ክንድሕን ኣይኮነን። ካብ ሕጊ ሓራ ከውፀና፣ ካብ ሕጊ ብሕጊ ሞይትና ንዕኡ ብህይወት ክንነብር ኢሉ እዩ ህይወቱ ሂብና። እግዚኣብሔር ዝተመስገነ ይኹን። ሃሌሉያ። ኣብ ገላትያ 1 ካብ 6 ክሳዕ 8 ከምዚ ይብለና፣ "ካብ ብጸጋ ክርስቶስ ዝጸዋዓኩም ከምዚ ቀልጢፍኩም ናብ ካልእ ወንጌል ምግምጣልኩም ይገርመኒ ኣሎ" ኢልዎም ንገላታውያን። "ይገርመኒ ኣሎ። ከመይ ጌርኩም ኢኹም ተቐቢልኩሞም ብሕጊ ንኽትነብሩ?" ኖ፣ ካብ ብጸጋ ክርስቶስ ዝጸዋዓኩም ካብዚ ቀልጢፍኩም ናብ ካልእ ወንጌል ኢልዎ ኣሎ። ሕጂ ነቲ ብሕጊ ዝኸውን ጽድቂ ወይ ድማ ንሕጊ ክትፍጽም ምፍታን፣ ብሕጊ እንዳፈጸምካ ንኣምላኽ ከተሐጉሶ ምፍታን ሲ ካልእ ወንጌል ኢሉ ጠቒስዎ ኣሎ። ካልእ ዓይነት መጽሓፍ እዩ፣ ንሕና ኣይንፈልጦን ኢና ኢልዎ። እዚ እውን ገለ ዘዕገርግርኹም ነቲ ወንጌል ክርስቶስ ክልውጥዎ ዝደልዩ ከም ዘለዉ ማለት እዩ እምበር፣ ካልእ ወንጌልሲ ኣይኮነን። ነቲ ንሕና ዝሰበኽናልኩም ወንጌል ንዕኡስ ትዊስት ክገብርዎ፣ ክልውጥዎ፣ ሕጊ ክሕውስሉ፣ እዚ ጸጋ እዚ ተቐቢልኩም በዚ ሕጊ እዚ ተመላለሱ እንዳበሉ ሓዋዊሶም ክኸዱ ክመርሕኹም ንዝደልዩ ገለ ዘዕገርግርኹም ድብል ቃል ሂብዎ ኣሎ። መዕገርገርቲ ኢልዎም ኣሎ ነቶም ሕጊ ዝምህሩ ኣብታ ዘመን እቲኣ ዝነበሩ ማለት እዩ። ካብ ኣይሁድ ዝኾኑ እዮም። ነቶም ዝደሓኑ ክርስትያናት ብሕጊ ክመላለሱ፣ ነቲ ሕጊ እንዳጠመቱ፣ ነቲ ሕጊ ከምቲ ኣይሁድ ዝመላለስዎ ዝነበሩ ሲ ከምኡ ኮይኖም ንክመላለሱ እዮም ምሂሮሞም። ግናኸ ንሕና እኳ እንተኾንና ኢሉ፣ ወይስ መልኣኽ ካብ ሰማይ ብዘይ እዚ ንሕና ዝሰበኽናኩም ወንጌል ኢልዎ፣ ካልእ ወንጌል እንተሰበኸልኩም ንሱ ውጉዝ ይኹን ኢልዎም። እቲ ንሕና ዝሰበኽናልኩም ወንጌል ምስ ሕጊ ዝተተሓሓዝ ጉዳይ የብሉን። እቲ ንሕና ዝሰበኽናልኩም ወንጌል ነቲ ዝተሰቕለ የሱስ ክርስቶስ ኢና ኣጠሚትናኩም። ንሱ ማዕረ ክንደይ ንህይወትኩም ተበጂዋ፣ ማዕረ ክንደይ ዋጋ ከፊልልኩም፣ ክሳዕ ክንደይ ሞይትልኩም፣ ንዕኡ ዘጠምት ወንጌል ኢና ሰቢኽናልኩም፣ ብስራት ኢና ሰቢኽናልኩም። ብዘይ ግብሪ ሕጊ፣ ብዘይ ዝኾነ ይኹን ጻዕሪ፣ ብዘይ ዝኾነ ይኹን ብኸምኡ ናይ ዘለኣለም ህይወት ክትረኽቡ፣ ብኸምኡ ጻድቃን ክትኮኑ፣ ብኸምኡ ቅዱሳን ኮይንኩም ክትርከቡ፣ ብኸምኡ ናብ እግዚኣብሔር ኣብ የማን ኣምላኽ ክትቅመጡ ዝተጸዋዕኩም ሰባት ኢኹም። ቀልጢፍኩም ካብዚ ናብ ካልእ ወንጌል ኣይትቐይሩ እዩ ዝብሎም ዘሎ። እቲ ሕጊ እንታይ ምዃኑ ክገልጾ እኳ እንተኾንኩ፣ ግን ካብቲ ሕጊ፣ ነቲ ሕጊ እንዳጠመቱ፣ በቲ መንገዲ ሕጊ ክመላለሱ፣ ንየሱስ ክርስቶስ ሒዞም ንኽልቲኡ ኣጣሚሮም ክኸዱ ከም ዘይብሎም ጳውሎስ ብትኽክል ገሊጹሎም። እግዚኣብሔር ዝተመስገነ ይኹን። ሕጊ እንታይ እዩ እምበኣር? ንምንታይ ደኣ ተዋሂቡ? ንምንታይ ከ ኢና ንሕጊ ካብ መጽሓፍ ቅዱስ ፍሒቕና ዘይንጉሕፎ? ነዚአን ክገልጸልኩም። እግዚኣብሔር ዝተመስገነ ይኹን። ቀዳማይ፣ ሕጊ ቅዱስን መንፈሳውን። ሕጊ ክንብል ከለና ቅዱስ፣ ጻድቕ፣ ሰናይ፣ መንፈሳዊ፣ ባህ ዘብል፣ ሰናይ ህይወትን እዩ። እግዚኣብሔር ዝተመስገነ ይኹን። ኣብ መጽሓፍ ቅዱስና ክንሪኦ ኢና እንታይ ምዃኑ እቲ ሕጊ። ንሞ ንምንታይ ደኣ ኢና ካብኡ ንፍለጥ ዘለና ከዓ ቀስ ኢልና ክንሪኦ ኢና። ኣብ መጽሓፍ እምበኣርስ እቲ ሕጊ ቅዱስ እዩ ይብለና። እቲ ትእዛዝ እውን ቅዱስን ጻድቕን ሰናይን እዩ። ሮሜ 7:12። እቲ ሕጊ ቅዱስ እዩ። እቲ ትእዛዝ እውን ቅዱስን ጻድቕን ሰናይን እዩ ይብለና። ብዛዕባ እቲ ሕጊ ክንዛረብ ከለና፣ እቲ ሕጊ ቅዱስ ምዃኑ፣ ባህርያት ኣምላኽ ኢልናዮ ነርና ኣብ ዝሓለፈ ትምህርትና። እቲ ሕጊ ጻድቕ ምዃኑ፣ እቲ ሕጊ ሰናይ ምዃኑ ኣብ ሮሜ 7:12 ገሊጽልና። ከምኡ እውን ኣብ ሮሜ 7:14 ክዛረብ ከሎ ከምዚ ይብል፣ ሕጊ መንፈሳዊ ምዃኑ ንፈልጥ ኢና፣ ኣነ ግን ትሕቲ ሓጢኣት ዝተሸጥኩ ስጋዊ እየ ይብል። ሕጊ እንታይ ምዃኑ ንፈልጥ ኢና? መንፈሳዊ ምዃኑ ንፈልጥ ኢና። ስታንዳርድ እዩ እኮ ሕጊ። ከምኡ እውን ኣብ ሮሜ 7:22፣ ብናይ ውሽጢ ሰብሲ በቲ ሕጊ ኣምላኽ ባህ ይብለኒ እዩ። በዓል ሕጊ ባህ ዘብል እዩ። ኩሎም ኣብ መጽሓፍ ቅዱስና በዓል ዳዊት ኣብ መዝሙር ዳዊት 119 ብምሉእ እንተ ደኣ ኣንቢብናዮ፣ ነቲ ሕጊ እግዚኣብሔር ከንብቡ ከለዉ ማዕረ ክንደይ ይፍስሁ፣ ካብ መዓር ወለላ ይጥዕም እንዳበሉ ባህ ደብል ምዃኑ መጽሓፍ ቅዱስና ጽቡቕ ገይሩ ይገልጾ እዩ። ሕጊ እግዚኣብሔር ባህ ዘብል። ግና ኸ እቲ ሕጊ ብመንገዲ ሕጊ እንተገበርክዎ ሰናይ ምዃኑ ንፈልጥ ኢና ይብል ቀዳማይ ጢሞቴዎስ 1:8። ሰናይ ድማ እዩ። ሰናይ ምዃኑ ነቲ ሕጊ ብመንገዲ ሕጊ እንተጌርካዮ እዩ ግን ሰናይ ምዃኑ ንፈልጥ ኢና ይብል። ኣብ ገላትያ 3:12 ሕጊ ካብ እምነት ኣይኮነን፣ ግና ኸ እቲ ዝገብሮ ብህይወት ክነብረሉ እዩ ይብል። እምበኣር እቲ ሕጊ ህይወት እውን ዝህብ እዩ፣ ግን ከ እቲ ዝገብሮ እዩ። እቲ ምግባር ክብል ከሎ ግን ሓደ ነገር ኢሎም መዓንቲ ጽቡቕ ጌርና ክንገልጾ እንድሕር ኮይና ብዛዕባ እቲ ሕጊ፣ ሕጊ ክትገብሮ ጽቡቕ እዩ፣ ሰናይ እዩ፣ ብኡ እውን ህይወት ክትረክብ ትኽእል ኢኻ። ግን ከምዚ እዩ፣ ካብዘን ሕግታት፣ ካብተን 10 ሕግታት ዋላ እውን ኣይትመነ እሞ ንርኣያ፣ ከይተመነኻ ሙሉእ ዘመንካ እንተዘይነቢርካ፣ ግደፈን እሞ እተን ትሽዓተ፣ ነታ ሓንቲ እውን ሙሉእ ብሙሉእ ፈጺምካያ መዋእል ወይ ድማ ሙሉእ ዘመንካ ክትነብር ኣይትኽእልን ኢኻ። ሓንቲ መዓልቲ ምስ ተፍርሳ ኸዓ ብዘሎ እቲ ሕጊ ኣፍሪስካዮ ስለ ዝኾንካ ርጉም ተባሂልካ ኢኻ ትጽዋዕ። መርገም ዘምጽእ ነገር እዩ። ብመንገዲ ሕጊ እንተኸይድካዮ፣ ንሕጊ ብመንገዲ ሕጊ እንተኸይድካዮ። እግዚኣብሔር ዝተመስገነ ይኹን። ቀዳማይ ሕጊ ቅዱስን መንፈሳውን እዩ። ርኢና ኣለና። እንታይ እዩ እቲ ሕጊ ኢና ንብል ዘለና? ካልኣይ ሕጊ ጠቓሚ እዩ። ጥቕሙ ከዓ ሓደ ነገር እዩ። ራእይ እንታይ ደኣ ክንብል ኢና? እቲ ሕጊ ዶ ሓጢኣት እዩ ኢሉ። ያ ኣይፋሉን። እቲ ሕጊ ሓጢኣት ኣይኮነን። ንሱ ቅድስና እዩ። ንሱ ጽድቂ እዩ። ንሱ ሰናይ እዩ። ባህ ዘብል እዩ። ብዘይ ሕጊ ግን ንሓጢኣት ኣይንፈለጥክዎን ነይረ። እቲ ሕጊ ኣይትመነ እንተዘይብልሲ ትምኒት ኣይንፈለጥክዎን ነይረ። ሮሜ 7 ካብ 7 ክሳብ 13 እዩ ዘሎ እዚ። ሕጊስ ሓጢኣት እዩ ዘፍልጥ እሞ፣ ስለዚ ስጋ ዝለበሰ ኩሉ ኣብ ቅድሚ ግብሪ ሕጊ ዝጸድቕ የልቦን ይብለና። እምበኣር ሕጊ ካብቲ ሓደ ስርሑ ኣብ ቅድሚ እግዚኣብሔር ንኸይትጸድቕ፣ ነገር ግን ሓጢኣትካ ንኽትፈልጥ ዝገብር ኢንስትሩመንት እዩ። ሕጊ እንተዘይህሉ ሓጢኣት ኣይመሃለወን። ኣይመሃለወን ኤነሰንስ ኣይምፈለጥናዮ። ኣይምተላለናን ምስቲ ሓጢኣት። እናሃለወና ክነሱ ግን ኣይምተላለናዮን ነርና። ሕጊ ግን ነቲ ኣብ ውሽጥና ዘሎ ሓጢኣት ከም መስትያት ገሊጹ ዘርእየና እዩ። ጥቕሚ ኣለዎ። እቲ ሕጊ ኸ ደኣ ንምንታይ እዩ? ንሱ ብሰሪ ኣበሳና ተወሰኸ ይብል ኣብ ገላትያ 3:19። ምኽንያቱ ንሕና ሓጥኣን ምዃንና ኣብቲ ዘመነ ኣቐዲምና ከም ዝተማሃርናዮ ዘመነ ሕልና ዝበሃል ነይሩ እዩ። ኣብቲ ዘመነ ሕልና ሕልናና ጥሒስና ክፉእ ዝኾነ ሃቐና ሰብ ክመልእ ከሎ፣ እታ ቀዳመይቲ ዓለም እግዚኣብሔር ከጥፍኣ ከሎ፣ ብሕልንኦም ክኸዱ ገዲፍዎም ሲ ኩሉ ዝህቅንዎ ዘበለ ግን ኩሉ ክፉእ ነይሩ። ሰብ ብምፍጣሩ እግዚኣብሔር ተጣዕሰ እዩ ዝብል ኣብኡ። ስለዚ እዚ ክፉእ ዝኾነ ዝሃቐንኡ ሰብ እግዚኣብሔር ኣጥፊእዎ። ክፉእ ምዃኑ ግን ኣይፈልጥን እዩ። ምኽንያቱ ሕጊ ተዋህበን። ብድሕሪኡ ግን ሕጊ ተዋሂቡ። ክፉኣት ምህላው፣ ክፉእ ምዃኑ፣ ኣዝዩ ሓጥእ ምዃኑ፣ ኣብ ቅድሚ እቲ ጻድቕ እግዚኣብሔር ደው ክብል ዘይክእል ሓጢኣተኛ ምዃኑ ዘርእየካ እምበኣር እቲ ሕጊ እዩ። ሕጊ ምስ መጸ ኢና ንሓጢኣት ተላሊናዮ። እግዚኣብሔር ዝተመስገነ ይኹን። ግናኸ ኩሉ ኣፍ ምእንቲ ክዕጾ፣ ኩሉ ዓለም እውን ትሕቲ ፍርዲ ኣምላኽ ክትከውንሲ፣ እቲ ሕጊ ዝብሎ ዘበለ ነቶም ኣብ ትሕቲ ሕጊ ዘለዉ ከም ዝዛረቦም ንፈልጥ ኢና። ነቶም ኣብ ትሕቲ ሕጊ ዘለዉ እቲ ሕጊ ዝብሎ ዘበለ ኩሉ ይዛረቦም፣ ኩሉ ኣፍ ሽዑኡ ይዕጾ። ሕትም ወላ ሓደ ሰብ ብሒም ክብል ዝኽእል የለን ኣብ ቅድሚ እቲ ሕጊ። ምኽንያቱ ነቲ ሕጊ ብትኽክል እንድሕር ደኣ ተረዲእኻዮ፣ ማንም ሰብ ጻድቕ ኮይኑ ክወፅእ ዝኽእል የለን። ጽድቂ ብሕጊ ነይሩ እንተዝኸውንሲ፣ እምበኣር ክርስቶስ ንኾንቲ እዩ። ፈጺሙ ክጸድቕ ከም ዘይክእል ሰብ በቲ ሕጊ ጎይታ ርኢና። እግዚኣብሔር ዝተመስገነ። ሓደ እኳ ጻድቕ የለን፣ ሓደ ኢልዎ፣ ወላ ሓደ። መጽሓፍ ቅዱስና ከምኡ እዩ ዝብል። እግዚኣብሔር ዝተመስገነ ይኹን። ሕጊ ብቋንቋ ኩነኔ ጥራይ ማለት ንምኹናን ጥራይ ይዛረብ። ጽድቂ፣ ሕጊ ንምኹናን ጥራይ ይዛረብ። ኩሉ እቲ ዝዛረበሉ ንዓኻ ዝኹንን ጥራይ እዩ። ኣብ መጽሓፍ ሕጊ ተጻሒፉ ዘሎ ኩሉ ዝገብሮ ዘይጸንዕ ርጉም ይኹን ይብል። ርጉም ይኹን፣ ዘይኹንነካ እዩ ዘሎ። ንብምሉእ ክትገብሮ ኣይትኽእልን ኢኻ። In the same time ድማ ዓቕሚ ዘይብልካ ክነስኻ እቲ ሕጊ እንታይ ይገብረካ ኣሎ? ርጉም ይገብረካ ኣሎ። ስለዚ ኣብ መርገም ክዓጽወካ ዝመጸ ኢንስትሩመንት እዩ። ሕጊ ዘበሉ ኩሎም ኣብ ትሕቲ መርገም እዮም። ኣብ ትሕቲ ሕጊ ዘበሉ ኩሎም ኣብ ትሕቲ መርገም እዮም። ገላትያ 3:10። ንብዘሎ እቲ ሕጊ ሓልዩ ኣብ ሓንቲ ዝብድል ብኹሉ እዩ በደለኛ ዝኸውን። ብኹሉ ንብዘሎ መዋእልካ ሓሊኻዮ ሲ ካብ ሓንቲ ካብኣታተን ሓንቲ መዓልቲ እንተሓጢእኻ ንብዘሎ ኢኻ በደለኛ ትኸውን። ያዕቆብ 2:10 ረኣይዎ። ስለዚ ማንም ሰብ ኣብ ቅድሚ እግዚኣብሔር ብሕጊ ኣቢሉ ክጸድቕ ዝኽእል ወይ እውን ክረአ ዝኽእል ወይ እውን ጃስቲስ ክኸውን ዝኽእል፣ ናብ ኣምላኽ ክጽጋዕ ዝኽእል፣ ምስ ኣምላኽ ሕብረት ክገብር ዝኽእል ማንም የለን። እግዚኣብሔር ፌር እዩ። እግዚኣብሔር ጻድቕ እዩ። ንኣዳም ብሓንቲ በደል ካብ ገነት ኤደን ኣውፂእዎ እዩ። ሓንቲ በደል ዘላቶ ኸዓ ናብ ማሕደር ኣምላኽ ወይ ድማ ናብ የማን ኣምላኽ ክኣቱ ወይ ምስ እግዚኣብሔር ሕብረት ክገብር ኣይክእልን እዩ። ፊኒሽ። ስለዚ እቲ ሕጊ መፂኡ ከረድኣና፣ ከፍልጠና እምበር እቲ ሕጊ ብዓንደ ርእሱ እቲ ሕጊ ጻድቕ እዩ። እቲ ሕጊ ቅዱስ እዩ። እቲ ሕጊ ጽቡቕ እዩ። እቲ ሕጊ ባህ ዘብል እዩ። እቲ ሕጊ ባህርያት እግዚኣብሔር እዩ። ብስጋና ብሓይልና ንሕና ክንወፅኦ ዘይንኽእል ምዃንና ከርእየና፣ ንሕና ኣብ ቅድሚ እግዚኣብሔር ድኹማት ምዃንና፣ ኣብ ቅድሚ እግዚኣብሔር ፍጹም ሓጥኣን ምዃንና፣ እግዚኣብሔር ከዓ ፍጹም ጻድቕ ምዃኑ ንኸርእየና ዝመፀ ኢንስትሩመንት እዩ። እግዚኣብሔር ዝተመስገነ። ኦኬ፣ እታ ብፊደል ኣብ ኣእማን እተቐርጸት ኣገልግሎት ሞት ኢልዎ ኣሎ። ኣብ ካልኣይ ቆሮንጦስ 3:7 ነቲ ኣገልግሎት ሕጊ ኣገልግሎት ሞት ኢልዎ ኣሎ። ከምኡ እውን እታ ኣገልግሎት ኩነኔ ኢልዋ ኣሎ። ኣብ ካልኣይ ቆሮንጦስ 3:7 ኣገልግሎት ሞት፣ ኣገልግሎት ኩነኔ ኣብ ምኹናን ጥራይ እዩ፣ ንምኹናን እዩ መፂኡ እቲ ሕጊ፣ ንምቕፃዕ እዩ መፂኡ እቲ ሕጊ። ቀደም ብዘይ ሕጊ ኣነ ህያው ነበርኩ፣ ትእዛዝ ዝመፀ ግና ሓጢኣት ህያው ኮነ፣ ኣነ ኸዓ ሞትኩ ኢሉ ጳውሎስ ኣብ ሮሜ 7:9። ሓይሊ ሓጢኣት እንታይ ይብል? ሓይሊ ሓጢኣት እውን ሕጊ እዩ ይብል ኣብ ቀዳማይ ቆሮንጦስ 15:56። ንሓጢኣት ሓይሉ ሕጊ እዩ። ሓጢኣት ዝቐትል እዩ። ሕጊ ሞት ዘምፅእ እዩ። ሕጊ ኩነኔ ዘምፅእ እዩ። በዚ ኩሉ ሕጊ እዩ። ሕጊና ኩንናት ምዃኑ ገሊፅልና። ሕጊ እዩ ምዉታት ምዃንና ገሊፅልና። ሕጊ እዩ ንሓጢኣት ሓይሊ ሂብዎ። ሓጢኣት ሓጢኣት ክኸውን ዝገበሮ ሕጊ እዩ። ሕጊ እንተዘይብሉ ሓጢኣት ሓጢኣት ኣይምኾነን፣ ኣይፈለጥናዮ። ከምቲ ኣብ ዮሃንስ 1:17፣ ገላትያ 3:17 ዝተገልጸ ኣምላኽ ሕጊ ዝሃበሉ ዕላማ ሓጢኣት ሰብ ኣብ ቅድሚ ፍጹም ጽድቂ ዝደሊ ኣምላኽ ፍጹም ድኹም ምዃኑ ንኸፍልጦ እዩ። ፍጹም ድኹም ምዃኑ፣ ሰብ ፍጹም ድኹም ምዃኑ ንኽፈልጥ እዩ ሕጊ መጺኡ። ኣብ ቅድሚ እቲ ጻድቕ ዝኾነ ቅዱስ ዝኾነ ኣምላኽ ሰብ ፍጹም ድኹም እዩ። እምበኣር ጥቕሚ ናይ ሕጊ ኢና ንርኢ ዘለና። ቀዳማይ ሕጊ ቅዱስ እዩ። ሕጊ ጠቓሚቱ ከዓኒ ሓጢኣትና ከፍልጠና፣ ኣብ ትሕቲ መርገም ምህላውና ከረድኣና፣ ኣብ ትሕቲ ኩነኔ ምህላውና ኮንቪንስ ክገብረና፣ ናብቲ ጻድቕ ኣምላኽ ፈጺምና ንሕና ድኹማት ምዃንና ክንቀርብ ከም ዘይንኽእል ከእምነና ዝመጸ እዩ። ሳልሳይ ሕጊ ንጸጋ ብእምነት ክንቅበሎ ዝገብረና ኢንስትሩመንት እዩ። ብሕጊ ክንጸድቕ ከም ዘይንኽእል ምስ ተረዳእና፣ ኣብ ቅድሚ እግዚኣብሔር እውን ሓጥኣን ምዃንና ምስ ፈለጥና፣ ፍጹም ድኹማት እሱ ኸዓ ፍጹም ጻድቕ ምዃኑ ምስ ረኣና፣ ሽዑኡ ነቲ ጸጋን ምሕረትን እግዚኣብሔር ኣእዳውና ልዒልና ክንቅበሎ እሞ ብኡ ንኽንመላለስ እዩ ቅድሚ ጸጋ ሕጊ ዝተዋህበ። እግዚኣብሔር ዝተመስገነ ይኹን። መጽሓፍ ቅዱስና ከምኡ እዩ ዝብል። ቅድሚ ሙሴ የሱስ መጺኡ ነይሩ እንተዝኸውን ዝቕበሎ ሰብ ኣይምሃለዎን። ሙሴ ግን ንየሱስ ንኽንቅበሎ ገይሩና። እቲ ብሙሴ ዝመጸ ሕጊ ማንም ሰብ ክፍጽሞ ስለ ዘይከኣለ ንክርስቶስ ንኽንቅበል ዓብዪ እጃም ኣበርኪቱ እዩ። እግዚኣብሔር ዝተመስገነ ይኹን። ኣብ ሮሜ 3:20 ሕግስ ሓጢኣት እዩ ዘፍልጥ እሞ ስለ ስጋ ዝለበሰ ኩሉ ኣብ ቅድሚ ግብሪ ሕጊ ዝጸድቕ የልቦን ምስ በለ፣ ሰብ ብእምነት ብየሱስ ክርስቶስ እምበር ብግብሪ ሕጊ ከም ዘይጸድቕ ካብ ፈለጥና እዩ። ካብ ፈለጥና ግና ኩሉ ስጋ ብግብሪ ሕጊ ዘይጸድቕ ስለ ዝኾነ፣ ንሕና ኸዓ ብግብሪ ሕጊ ዘይኮነስ ብእምነት ብክርስቶስ ምእንቲ ክንጸድቕ ብክርስቶስ የሱስ ኣመንና እዩ። ብሕጊ ክንጸድቕ ከም ዘይንኽእል ተረዲእናስ፣ ምእንታን ብእምነት ክንጸድቕ ብክርስቶስ የሱስ ኣመንና። ጳውሎስ ከምኡ ይብል። ጽድቂ ብሕጊ እንተዝኸውን እምበኣር ክርስቶስ ንኾንቱ እዩ ዝሞተ። ኣነስ ጸጋ ኣምላኽ ኣይንዕቕን እየ፣ ነቲ ጸጋ ኣይንዕቆን እየ። በዚ ሕጊ እዚ ተስፋ ቆሪጸ እየ። ብኡ ክድሕን ኣይክእልን እየ። ቅዱስ እዩ፣ ጻድቕ እዩ። ከምኡ ብኡ መንገዲ ግን ናብ ኣምላኽ ገጸይ ክመጽእ ኣይክእልን እየ። ንዕኡ ናይ ምፍጻም ዓቕሚ የብለይን። ኣነ ብኣምላኽ ብክርስቶስ የሱስ ቅቡል ኮይነ እየ ኢሉ ኣእዳዉ ንክርስቶስ ዝሃበ፣ ክርስቶስ ኣብ ክንዳና ነቲ ሕጊ ፈጺሙ ንዓና ኣብ ቅድሚ እግዚኣብሔር ጻድቃን ገይሩ ዘቐመጠና፣ ነቲ ጽድቂ ኣምላኽ ንኽንነብር ድማ እግዚኣብሔር ቅድም ጻድቕ ትኸውን፣ ድሕሪኡ ኢኻ ጽድቂ ትገብር። እግዚኣብሔር ዝተመስገነ ይኹን። በቲ ሕጊ ጻድቕ ኣይትኸውን ኢኻ፣ በቲ ሕጊ እውን ሕጊ ኣምላኽ ክትፍጽም ኣይትኽእልን፣ ናብ ኣምላኽ እውን ክትቀርብ ኣይትኽእልን ኢኻ። ፈጺሙ ዘይከውን እዩ። ግን ቅድም ጻድቕ ትኸውን፣ ጻድቕ ምስ ኮንካ ከዓ ነቲ ጻድቕ ኣምላኽ፣ ምስቲ ጻድቕ ዝኾነ ኣምላኽ ሕብረት ይህልወካ። ካብቲ ሕብረት ዝተበገሰ ድማ ንዕኡ እናመሰልካ ትኸይድ። ኣውቶማቲካሊ ብሓንቲ መዓልቲ ትመስሎ ነገር የብልካን። እናመሰልካ ግን ትኸይድ። እግዚኣብሔር ዝተመስገን። ብዛዕባኡ ድሕሪ እዚኣ ዘላ መደብ ክንሪኦ ኢና። እግዚኣብሔር ዝተመስገን ይኹን። እንታይ ደኣ እዩ እሞ ላይፍ ስታይል ናይ ክርስትያን? ብኸመይ ደኣ እዩ እሞ ክርስትያን ክመላለስ ዘለዎ? ብሕጊ እንድሕር ክመላለስ ዘይብሉስ ብኸመይ እዩ ክመላለስ? እቲ ሕጊ ጻድቕ ኢልካዮ ኣለኻ፣ እቲ ሕጊ ቅዱስ ኢልካዮ ኣለኻ፣ እቲ ሕጊ ባህርያት ኣምላኽ ኢልካዮ ኣለኻ። ግን ከኣ እቲ ሕጊ ንዓና ዝምልከት ካብ ዘይኮነ፣ ንሕና ብኡ ናብ ኣምላኽ ክንቀርብ ካብ ዘይኮነ፣ እሞ ብኸመይ መልክዕ ደኣ ኢና እዚ ከነተዓርቆ ኢና ኣብ ዝመጽእ ዘሎ ትምህርትና? እግዚኣብሔር ዝተመስገን ይኹን። ንሕና በቲ ሕጊ ናብ እግዚኣብሔር ክንመጽእ ኣይተጸዋዕናን። ንሕና ግን ብጸጋ ኣብ ቅድሚ እግዚኣብሔር ቅቡላት ኢና። ሕያውነት ኣምላኽ ማለት እዩ። ፍቕሪ እግዚኣብሔር ማለት እዩ። ምሕረት እግዚኣብሔር ማለት እዩ። ብኡ ኢና ድሒና፣ ብኡ ኢና ድማ ንዕኡ እናመሰልና ንኸይድ። ንሱ እዩ ሓይልና፣ ንሱ እዩ ዓቕምና፣ ንሱ እዩ ንምስሉ ክንመስል ዝገብረና። እቲ ጸጋ እዩ ካብ ክብሪ ናብ ክብሪ፣ ናብ ምስሊ ኣርኣይኡ ዝልውጠና እምበር እቲ ሕጊ ኣይኮነን። እቲ ሕጊ ኣማዕዲና ንሪኦ፣ ነገር ግን ብኡ ናብ ኣምላኽ ዘይንመጻሉ ኢንስትሩመንት እዩ። እግዚኣብሔር ዝተመስገን ይኹን። ሃሌሉያ። ሕጊ ብስጋ ስለ ዝደኸመ ክገብሮ ዘይኮነሉ፣ ኣምላኽ ንወዲ ብምስሉ ሓጢኣተኛ ስጋ ከም መስዋእቲ ሓጢኣት ልኢኹ ነቲ ሓጢኣት ብስጋ ኮነኖ። ነቲ ሓጢኣትና እዩ ኮኒንዎ ኣምላኽ ብወዱ። ንሓጢኣትና እዩ ኮኒኑ፣ ዋጋ እዩ ከፊሉ። ብዛዕባ እቲ ሓጢኣትና እዩ ሞይቱ፣ ንዕኡ እዩ ኣርሒቕዎ። ስለዚ እሱ ስለ ዝረሓቐ ጥራይ ኢና ኣብ ቅድሚ እግዚኣብሔር ምስ ኣምላኽ ብሕብረት ክንመላለስ እንኽእል። ብሕጊ ኣይኮናን። በቲ ንሱ ዝገበሮ ናይ ጸጋ ውዕለት፣ በቲ ንሱ ዝገበሮ ናይ መስቀል ውዕለት እዩ። እግዚኣብሔር ዝተመስገነ ይኹን። ሃሌሉያ፣ ሃሌሉያ። እግዚኣብሔር ዝተመስገነ። እምበኣር ከየንውሓልኩም፣ ኣብ ዝመጽእ ዘሎ ድማ እቲ ክርስትያናዊ ህይወት ከመይ ኢሉ ክቕጽል ከም ዘለዎ ክንርኢ ኢና። ንሕጂ ግን እዞም ሰለስተ ዓይነት ሰባት ፈሊና ክንሪኦም ደስ ይብለኒ። ጸረ ሕጊ ዝኾኑ ሰባት ኣለዉ። ንሕጊ እግዚኣብሔር ፈጺምካ ክጥምትዎ ዘለዎም ሕጊ ወይ ድማ ክጥምትዎ ዘለዎም ባህርያት ኣምላኽ ወይ ድማ ቅድስና እግዚኣብሔር ክርእዩ ዘይደልዩ፣ ነቲ ሕጊ ፈጺሙ ነቲ ሕጊስ ኣብ ልዕሊ ክርስትያን ምልኪ የብሉ ወይ ክርስትያን ቅዱስ ህይወት ሒዙ ክመላለስ ኣየድልዮን እዩ ዝብሉ እዮም። እዚኣቶም ፈጺሞም ምስ ኣምላኽ ርክብ ዘይብሎም ክኾኑ ኣለዎም። ካልኣይ ስርዓታውያን ኣለዉ። እዞም ስርዓታውያን ድማ እቲ ጸጋ እግዚኣብሔር ተቐቢልካ፣ ነገር ግን ስርዓት ሙሴ ወይ ድማ ሕጊ ሙሴ ክትፍጽም ኣለካ፣ ምኽንያቱ ኣብ ኣምላኽ ሙሉእ ቅቡል ምእንታን ክትከውን ዝብሉ እዮም። እዚኦም ድማ ምሳና ርክብ የብሎምን። ዋላ ስርዓት ቤተ ክርስቲያን ይኹን ናብ ኣምላኽ ኣየብጽሓካን እዩ። ሳልሳይ፣ እቲ ሓደገኛታቱ ምፍላዩ ኸዓ ኣጸጋሚ ዝኾነ ገላታውያን ኢልና ንጽውዖም፣ ገላታውያን ተባሂሎም ይጽውዑ። ንሳቶም ድማ ንጸጋ እግዚኣብሔር ትቕበል፣ ሽዑ ነቲ ሕጊ ክትፍጽም ዓቕሚ ይህልወካ እዩ ዝብል ግን በበይኑ እዩ። ጸጋ እግዚኣብሔር ትቕበል፣ ብጸጋ እግዚኣብሔር ኢኻ ትነብር። ብእምነት ጀሚርካ ብእምነት ኢኻ ትውድ፣ ብሕጊ ተጀሚርካ ኸዓ ብሕጊ ኢኻ ትውድእ። እቲ ሕጊ ንኽንፍጽሞ እሞ ሽዑ ናብ ኣምላኽ ሞገስ ክንረክብ፣ ኣብ ኣምላኽ ተቐባልነት ክንረክብ ኣይኮነን ኣምላኽ ሰሪዕዎ። ገና ሓጥኣን ከለና እዩ ተቐቢልና። ሓጥኣን ከለና ድማ ገና ካብ ሓጢኣትና እናንጽሃና፣ ንምስላ ራእይኡ እናመሰልና፣ በቲ ፍቕሩን በቲ ጸጉኡን ስቲል ኣብ ዝፋን ጸጋ ኣምላኽ፣ ጸጋ እግዚኣብሔር እንዳተቐበልና ኢና ንነብር እምበር፣ ነቲ ሕጊ ናይ ምፍጻም ግዴታ የብልናን። ምኽንያቱ እቲ ሕጊ ንዓና ኣይተዋህበን። እቲ ሕጊ ነቶም መፍረስቲ ሕጊ እዩ ተዋሂቡ። እሞ እቲ ሕጊ ደኣ እንታይ እዩ እንተልና፣ እወ ሰናይ እዩ፣ ጽቡቕ እዩ። እቲ ሕጊ ባህ ዘብል እዩ፣ ባህርያት ኣምላኽ እዩ። ናብኡ ገጽና፣ ናብቲ ፍጻሜ ሕጊ ኢና። ንሕና ጻድቃን ኮይንና ኢና፣ ኣቐዲምና ምዃን ዝበሃል ነገር መጺና ኢና። ግን ነቲ ዝኾንናዮ ንኽንነብር ኢና ኣብ ቅድሚ እግዚኣብሔር ሕጂ ንጎይ ዘለና። ስለዚ ገላታውያን ኣይኮንናን። ጸጋ ኣምላኽ ተቐቢልና ነቲ ሕጊ ምእንታን ክንፍጽም ኣይኮንናን ንኸይድ ዘለና። ኣብዚኣ ፈሊና ክንሪኣ ክንክእል ኣለና። እግዚኣብሔር ዝተመስገነ ይኹን። ጳውሎስ ነጊርዎም እዩ፣ መንፈስ ዝተቐበልኩምሲ ብምፍጻም ሕጊ ድዩ? ኣይኮነን። ገና ኣብኡ ከለኹም ጻድቃን ስለ ዝኾንኩም እዩ መንፈስ እግዚኣብሔር ናባኻትኩም። መንፈስ እግዚኣብሔር እኮ ናብ ጻድቃን እዩ ዝዓስል፣ ናብ ቅዱሳን እዩ ዝመጽእ፣ ናብ ሓጥኣን ኣይመጽእ እዩ። ኣምላኽ ምስ ሓጥኣን ርክብ የብሉን። ኣምላኽ ግን ንየሱስ ክርስቶስ ምስ ተቐበልናዮ ጻድቃን ኮይና፣ ሽዑ ቅዱሳን ኮይና፣ ነቲ ዝኾንናዮ ንኽንነብር ደኣ ኢና እግዚኣብሔር ዝደልየና እምበር፣ ሕጂ ንኽንጸድቕ ወይ ንኽንቅደስ ነቲ ሕጊ ክንፍጽም ኣለና ዝብል ምህሮ ፈጺሙ ምስ ክርስትያናዊ ምህሮ ኣይከይድን እዩ። እግዚኣብሔር ከኣ ካብኡ ሓራ የውጽኣና። ሓንትን ክልተን፣ ሕጊ እንታይ እዩ ዝምህር? ኣይትቕተል እንተ ኢሉ፣ ተኩስካ ንሰብ እንተስሒትካዮ፣ እንተዘይቀቲልካዮ ኣይቀተልካን ማለት እዩ። እዚ እዩ ናይ ሕጊ ኣበሃህላ። ንሕና ግን ከምኡ ኣይኮንናን። ልዕሊኡ ሓሊፍና ኢና። ቀዲምና ቅዱሳን ኮይና፣ ቀዲምና ጻድቃን ኮይና፣ ቀዲምና ቅቡላት ኮይና፣ ብጸጋ ኣምላኽ ኣብ የማን ኣምላኽ ምስ ክርስቶስ ኣብ የማን ኣምላኽ ተቐሚጥና ኣብኡ ተሰዊርና ኣለና። ኣብቲ ዘለናዮ፣ ነቲ ዘለናዮ ናብራ፣ ነቲ ዘለናዮ ባይታ፣ ነቲ ዝኾንናዮ ምዃን ንዕኡ ኢና ክንነብር ተጸዊዕና እምበሪ ንሕጊ ክንፍጽም ግን ኣይተጸዋዕና። ስለዚ ነዚአን ፈሊና ንርኣየን። እግዚኣብሔር ዝተመስገነ ይኹን። እምበኣር ሕጊ ቋንቋኡ ኩሉ ንኹነኔ እዩ። ሕጊ ንምቕጻዕ እዩ መጺኡ። ሕጊ ሓጢኣትካ ንምፍላጥ እዩ መጺኡ። ሕጊ ኣብ ቅድሚ እግዚኣብሔር ቅቡል ከም ዘይኮንካ እሞ ቅቡል ክገብረካ ዝኽእል ክርስቶስ ንኽትቅበሎ እዩ መጺኡ። ዓቕምኻ ድሩት ምዃኑ ሓጢኣትካ ገሊሁ ዘርኢ ሕጊ እዩ። ጸጋ ግን ብሕያውነት፣ ብፍቕሪ፣ ብምሕረት ዝሓቁፍ እዩ። እግዚኣብሔር ዝተመስገነ ይኹን። ስለዚ ብጸጋ ኢና ንነብር፣ ብጸጋ ኢና ኸዓ ድሒንና፣ ብጸጋ ኢና ኸዓ ንነብር። እግዚኣብሔር ዝተመስገነ። ጎይታ ይባርኽኩም። ንሎማዓንቲ እዚኣ ጠጠው ከብል እየ። ካብ ዝመጽእ ድማ ህይወት ክርስትያን ብኸመይ ዓይነት መልክዕ ነቲ ባህርያት እግዚኣብሔር ኣብ ልዕሊኡ ፕራክቲስ ክገብሮ ከም ዝኽእል ክንርኢ ኢና። እግዚኣብሔር ዝተመስገነ ይኹን። ጎይታ ይባርኽኩም። ተባረኹ።